ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎም ቀዳም 22 ነሓሰ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ እየ። ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ክቐድም። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣገዳሲ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ኣብ ንኡስ ዞባ ዓዲ ቀይሕ መደብ ውህለላን ንኡስ ልቓሕን ንምዝርጋሕ ይስራሕ ኣሎ። ኣብ ኣስመራ እትርከብ ቤት ትምህርቲ ደንደን ንብሉጻት ተምሃሮን መምህራንን ሸሊማ። ኣሜሪካ ኣብ ልዕሊ ዝተወሰነ እታው ፍርያት ካናዳ ክተጽድቖ ንዝመደበት ወሰኽ ቀረጽ ተግባራዊ ጌራቶ። ኤውሮጳዊ ሕብረት ኣብ ልዕሊ እስራኤል እገዳ ክውስን ከም ዝኽእል ኣሚቱ። መንግስቲ ካሜሩን ብዘይሕጋዊ መንገዲ ክነጥፋ ንዝጸንሓ ትካላት ዕደና ወርቂ ኣብ ትሕቲ ቁጽጽር ኣእትዩ። ኣብ ዝርዝሩ ክንሰግር፣ ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣብ ሸሞንተ ቴማዊ ዛዕባታት ዘተኮረ 76 መጽናዕታዊ ወረቓቕቲ ከም ዝቐረበ ይፍለጥ። እዚ ብኤርትራውያን ክኢላታት ዝቐረበ ጽሑፋት ኣብ ምዕባለ ሕርሻ ሃገርና ኣገዳሲ ኣስተዋጽኦ ከም ዝገብር ተሳተፍቲ ገሊጾም። ጋዜጠኛ ዳንኤል ወልዱ ብመልክዕ ጸብጻብ ዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ኣብ ዕቤትን ምዕባለን ጽላት ሕርሻ ሃገርና ልዑል ኣገዳስነት ዘለዎ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ካብ ትካል ደረጃታት ኤርትራ ኢንጂነር ትምኒት ግርማይ፣ እቲ ዋዕላ ንክኢላታትን ሞያውያንን ሕርሻ ዝሕግዝ፣ ንሓረስቶት ካብ ልምዳዊ ናብ ስነ ፍልጠታዊ ኣገባብ ንምስግጋር ዘተባብዕ፣ ከምኡውን እቶትን እቶታውነትን ንምዕባይ ጽልዋ ዝፈጥር ከም ዝነበረ ሓቢራ። እዚ ኮንፈረንስ እዚ ብጣዕሚ ኣገዳሲ እዩ። ምኽንያቱ እንታይ ረኺብናዮ ኣብዚ ሓፈሻዊ እቲ ናይ ከም ዝረኣናዮ ካብቲ መጽናዕትታት ሕርሻ ኣብቲ ናይ ቁጠባ ናይቲ ሃገርን ናይቲ መነባብሮ ናይቲ ህዝብን እቲ ዝዓበየ ሚእታዊት ዝሕዝ ኮይኑ፣ ቁጠባዊ እታውነቱ ግን ካብቲ ክንድቲ ናይቲ ህዝቢ ተሳትፎ ዘለዎ ግን ቁሩብ ትሕት ምባሉ ርኢና። ናይ ብሓቂ ንቕሓት ፈጢሩ ብሳይንሳዊ ኣካይዳ ነገራት ቀደም ኣቴስ እዚ ኩሉ ዳርጋ ዝሓለፈ ዓመታት ክሳብ ዝቐረባ ግዜ ሲ ብልምዳዊ ኣካይዳ እዩ ነይሩ። ዋላ እኳ ሚኒስትሪ ሕርሻ ምስ ካልኦት መሻርኽቲ ኣካላት ኮይኑ መጽናዕታዊ ነገር እንዳገበረ ዋላ እንተኸደ፣ ገና እቲ ልምዳዊ ኣካይዳ እዩ ነይሩ። ኣብ ጥዕና እንስሳታት፣ ኣብ ኣገባብ ሕርሻ፣ ናይ ሓመድ ምምዕባል ገለ፣ እዚ ኩሉ ልምዳዊ እዩ ነይሩ። እዚ ጻዕርታት እናተገብረ ማለት እዩ። ዝያዳ እዚ ከምዚታት ግን መይሱ ናብ ሳይንሳዊ ዝኾነ ኣካይዳ ዝያዳ እታውነት ዝፈጥር እዩ። ስለዚ ኣብ ቁጠባስ ዓብዪ ጽልዋ ክገብር እዩ። እቲ መጽናዕታዊ ወረቓቕቲ ኣብ እዋናዊ ኩነታት ሕርሻን ናይ መጻኢ ምዕባለታትን ዘተኮረ ምንባሩ ፍሉይ ከም ዝገብሮ ዝጠቐሰ ካብ ኮሌጅ ዋኒንን ማሕበራዊ ስነ ፍልጠትን ዶክተር ታደሰ በየነ ብወገኑ፣ ኣብ ሕብረተሰብ ብቐንዱ ድማ ኣብ ሓረስቶት ጸላዊ ኣበርክቶ ክህልዎ ትጽቢት ከም ዝግበር ኣገንዚቡ። ኣዝዩ እዋናዊ ምዃኑ ምስ እዋናዊ ኩነታት ናይ ሕርሻ ክመጽእ ዘለዎ ምዕባለታትን ዘተኮረ ስለ ዝነበረ ከኣ ካብ ኩሉ ፍሉይ ይገብሮ። ንሕብረተሰብ ዘተኮረ ምዃኑ ፍሉይነት ኣለዎ ማለት እዩ። ሓደ ኣብ ኣፍራይነቱ፣ ኣብ ምዝርግሑ፣ ኣብ ቀረቡ፣ ኣብ ዋግኡ ኩሉ እንድሕር ክትዛረብ ክኢልካ መወዳእቱ ናብቲ እቲ ሕብረተሰብ ዝደልዮ ነገራት ኢኻ ትዛረብ ዘለኻ። ስለዚ ሓደ ካብቲ ዓቢ ለውጢ ከምጽእ ኢለ ዝጽበዮ እንታይ እዩ? ብዛዕባ ስነ ፍልጠታዊ ኣገባባት ናይቲ ስራሓት መጽእ ስለ ዘሎ ዓቢ ለውጢ ከምጽእ እዩ ኢለ ትጽቢት ይገብረሉ። ጥራይ ሚኒስትሪ ሕርሻ እውን ዘይኮነ፣ እቶም ኣፍረይቲ ከይተረፈ፣ እቶም ሓረስቶት ከይተረፉ እንታይ እዮም ክገብሩ ዘለዎም፣ ኮሚኒቲ ባዕሉ እንታይ እዩ ክገብር ዘለዎ፣ መሻርኽቲ እንታይ እዮም ክገብሩ ዘለዎም፣ ብምሉኡ እዚታት እውን ከጠቓልል ስለ ዝኾነ፣ ካብዚ ዝወፅእ ዶኩመንት ብምሉኡ ምስ ተሓተመ፣ ነዚ ዶኩመንት እዚ ምርኩስ ብምግባር ናይ ስትራቴጂ ለውጥታት ጌርካ ኣብቲ ሕብረተሰብ ዓብዪ ለውጢ ክተምፅእ ትፅቢት ይግበር ማለት እዩ። ካብ ኮርፖሬሽን ዘራእትን ጥሪትን ኤርትራ መንእሰይ ኢሳያስ ደሳለ ብወገኑ፣ እቲ ወረቓቕቲ መጽናዕቲ ጥራይ ኮይኑ ከይተርፍ፣ ናብ ግብራዊ ዕዮ ተተርጒሙ፣ ኣብ ዕቤት ሕርሻዊ ንጥፈታት ሃገርና ኣስተዋጽኦ ክህልዎ ብዕቱብ ክስራሕ ኣዘኻኺሩ። እዚ ዋዕላ እዚ ብኣወዳድብኡ ክትሪኦ ከለኻ ኣዝዩ ኣገዳሲ ዋዕላ ምዃኑ ክርዳእ ክኢለ ኣለኹ። ቀሪቦም ዘለዉ መጽናዕታዊ ጽሑፋት ከኣ ንሃገርና፣ ኣብ ናይ መጻኢ ሕርሻ ሃገርና ዘለዎም ጽልዋታት ይረኣየካ እዩ። ምኽንያቱ ኣብቲ ዘመናዊ ሕርሻ ተመርኪሱ ስለ ዝተቐረበት መጽናዕታዊ ጽሑፋት ኣዝዩ ኣገዳሲ እዩ። መጻኢ ሕርሻ ሃገርና ከኣ ዘለዎ ተራ እዚ ኢልካ ክትግምቶ ኣይትኽእልን ኢኻ ማለት እዩ። ኣዝዩ ዓቢ ምዃኑ እየ ክርዳእ ክኢለ ዘለኹ። ንመጻኢ እዚ መጽናዕታዊ ጽሑፋት መጽናዕቲ ጥራይ ኮይኑ ከይተርፍ፣ ፕላስ ኣብ ግብሪ እንዳወዓለ ነቲ ዕቤት ሕርሻ ሃገርና ከኣ ኣዝዩ ኣገዳሲ ኮይኑ ክቕጽል ከኣ ተስፋ እገብር ማለት እዩ። ፍርያት ናብ ተጠቀምቲ ክሳብ ዝበጽሕ ክግበር ዘለዎ ምክትታልን ክንክንን ዘብርህ መጽናዕታዊ ወረቐት ንሓረስቶት ኣዝዩ ሓጋዚ ኮይኑ ከም ዝረኸበቶ ዝጠቐሰት ኣባል ማሕበር ሕርሻዊ ንግዲ ደቂ ኣንስትዮ ኤርትራ ወይዘሮ ሰናይት ተስፋልደት ድማ፣ ኣብ መጻኢ እቲ ወረቓቕቲ ንሓረስቶት ብዝርዳእ ቋንቋን ኣገባብን ተዳልዩ ክዝርጋሕ ተላብያ። ሕጂ በቶም ሞያውያን ብዝርድኦም ቋንቋ፣ ሞያውያን ብዝርድኦም ነገራት እንድዩ ዘሎ፣ ዝያዳ ሲምፕሊፋይ ኮይኑ ተቓሊሉ ኣብቶም ሓረስቶት ኣትዩ፣ ኣብ ናይ ኤክስቴንሽን ስራሓት ኣትዩ እቶም ሓረስቶት ክጥቀሙሉ ዝኽእሉ መገዲታት ክበጽሕ ይብል ኣነ ብወገነይ። ከምኡ ምስ ዝመጽእ ከኣ ዝያዳ እቲ ግብራውነቱ ክንሪኦ ንኽእል። መጨረሽኡስ ሓረስታይ እዩ ኣተግባራይ። ሓረስታይ እዩ እቲ ዝበዝሐ ኣብ ሃገርና፣ ኣብ ህዝብናስ ኣብ ሕርሻ ዝተሳተፈ ዝብል እዩ ዳርጋ ኩሉ መጽናዕቲ ዘሎ። ሕጂ ብዙሕ መጽናዕትታት ይግበር ከም ዘሎ እዩ ዘርኢ። እሱ ስለ ዝኾነ እዩ ሕጂ ዓመት ዓመትሲ እቲ ተሪፉ ዘሎ ከማንስ ክቐርበሉ ዝኽእል መገዲ ተዝህሉ ክህሉ ኣለዎ። ከምዚ ዓይነት መጽናዕታዊ ጽሑፋት እንዳቐረበ እንዳቐረበ ሰብ ከኣ ሕጂ እንታይ ይኾን ዝያዳ ይተባባዕ እሞ ክመራመር ይፍትን። እዚ ኩሉ መንእሰይ እኮ፣ መንእሰያትና እኮ ሓያላት እዮም። ብጣዕሚ ሓያላት እዮም። ከምዚ ዓይነት ባይታ ተረኺቦም፣ ምስዚ ዘሎ ቴክኖሎጂ፣ ምስዚ ዘሎ ምዕባለ ናይ ዓለም ክኸዱ ዝኽእሉ መንእሰያት እዮም። ምስጓም ቀጻልነት ዘለዎ ስርዓታት ሕርሻን መግብን ንሃገራዊ ቁጠባዊ ዕቤት ብዝብል ቴማ፣ ብ20/21 ነሓሰ ኣብ ኣስመራ ኣብ ዝተቓንዐ ብዓይነቱ ናይ ፈለማ ሃገራዊ ዋዕላ ሕርሻዊ መጽናዕትታት ኤርትራ 2026 ብድምር ልዕሊ 300 ተሳተፍቲ ነይሮም። ኣብ ንኡስ ዞባ ዓዲ ቀይሕ ኣገልግሎት መደብ ውህለላን ንኡስ ልቓሕን መውል ብሰፊሑ ብምዝርጋሕ መነባብሮ ዓማዊል ምምሕያሽ ኣብ ምብራኽ ኣፍልጦ ቁጥዐታት ዘተኮረ ጎስጓስ ይካየድ ኣሎ። ብ20 ነሓሰ ኣብ ከተማ ዓዲ ቀይሕ ወታደራዊ ትካል ስፌት ክዳውንቲ ንዝሰርሓ ደቂ ኣንስትዮ ኣብ ዝተዋህበ መግለጺ፣ ሓላፊ ጨንፈር ውህለላን ንኡስ ልቓሕን ደቀምሓረ ኣቶ መንከም ካሕሳይ፣ ብሰንኪ ሕጽረት ገንዘብ ካብ ኣፍራይነት ዝበኩር ዜጋ ንኸይህሉ፣ ክሳብ ርሑቕ ገጠራትን ቁሸታትን ዕድላት ልቓሕ ንምስፋሕ ዝካየድ ጻዕሪ ንኽሰምር፣ ዜጋታት ቅጥዕታት ናይቲ ትካል ብግቡእ ክፈልጥዎ ኣገዳሲ ምዃኑ ኣብሪሁ። ብውሑድ መጠን ልቓሕ ጀሚሮም ናብ ዓቢ ደረጃ ዝበጽሑ ኣብነታውያን ዜጋታት ከም ዘለዉ ዝጠቐሰ ኣቶ መንከም፣ ሕብረተሰብ ንቕሓቱ ኣበሪኹ ነቲ ዕድላት ብግቡእ ክጥቀመሉ ተላብዩ። ወኪል መውል ኣብ ንኡስ ዞባ ዓዲ ቀይሕ ኣቶ ሰመረ ምስጋነ ብግድኡ፣ ብደረጃ ንኡስ ዞባ ልዕሊ 3 ሚልዮን ናቕፋ ናብ 400 ዓማዊል ተዘርጊሑ ከም ዘሎ ብምሕባር፣ ቁጽሪ ዓማዊል ክብ ንምባል ይስራሕ ከም ዘሎ ገሊጹ። መደብ ውህለላ ንኡስ ልቓሕን ብውልቅን ጉጅለን ክልቅሑ ንዝደልዩ ዜጋታት ኣገልግሎቱ ዝህብ መንግስታዊ ትካል እዩ። ኣብ ኣስመራ እትርከብ ካልኣይ ደረጃ ቤት ትምህርቲ ደንደን ኣብ ሃገራዊ መርመራ ማትሪክ ናይ ዓመተ ትምህርቲ 2025/2026 ካብ 3 ክሳብ 4 ሙሉእ ነጥቢ ንዘመዝገቡ 103 ተምሃሮን 15 ብሉጻት መምህራንን ሸሊማ። ሎሚ 22 ነሓሰ ኣብ ዝተገብረ ስነ ስርዓት፣ ርእሰ መምህር ናይታ ቤት ትምህርቲ መምህር ዳንኤል ሃብተ ንሃበርም ተምሃሮን ብሉጻት መምህራንን ብምትብባዕ፣ ኣብቶም ካልኦት ድርኺትን ቅዱስ ቅንእን ብምፍጣር ኣብ ዕቤት ትምህርቲ ልዑል ተራ ከም ዘለዎ ገሊጹ። ብሉጽ ነጥቢ ናይ ዘመዝገቡ ተምሃሮ ቁጽሪ ዓመታዊ እናወሰኸ ይመጽእ ምህላዉ ብምጥቃስ፣ ናይ 38 ዙርያ ምስ ናይ 37 ዙርያ ብምንጽጻር ናይ 3 ሚእታዊት ዕቤት ከም ዘርኣየ ኣረዲኡ። ሓላፊት ቤት ጽሕፈት ትምህርቲ ንኡስ ዞባ ደቡባዊ ምብራቕ መምህር ኣስካሉ ፍስሃየ ብወገና፣ ቤት ትምህርቲ ደንደን ኣብ ምምሕያሽ ብቕዓት ትምህርቲ ተመዝግቦ ዘላ ዓወት ውጽኢት እትገብሮ ጻዕሪ ከም ዝኾነ ብምሕባር፣ ተምሃሮ ብዝረኸብዎ ዓወት ከይተዛነዩ ክሰርሑ፣ ወለዲ ድማ ደገፎም ከዛይዱ ተማሕጺና። ካልኣይ ደረጃ ቤት ትምህርቲ ደንደን ኣብ መበል 38 ዙርያ ሃገራዊ ኣገልግሎት ካብ ዝሳተፈቶም 576 ተምሃሮ፣ እቶም 24 ሙሉእ 4 ነጥቢ፣ 180 ናይ ዲግሪ፣ 77 ከኣ ናይ ዲፕሎማ ውጽኢት ከም ዘመዝገቡ ሰነዳታ የነጽር። ኣብ ከተማ ከረን ን144 ኣባላት ጎስጓስን ሓበሬታን እዚ ህዝባዊ ሰራዊት ሞያዊ ስልጠና ይወሃብ ኣሎ። እቲ ስልጠና ደረቕን ተንቀሳቓስን ካሜራ፣ ሙዚቃ፣ ስርዓተ ድምጺ፣ ከምኡውን ስልጠና ዳንነት ኩዕሶ እግሪ፣ መርበብን ኣትሌቲክስን ዘጠቓለለ እዩ። ዕላማ እቲ ስልጠና ሞያዊ ዓቕሚ ኣባላት ክብ ኣቢልካ ንዝጸንሐ ሃጓፋት ንምምላእ ከም ዝኾነ ተሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣሜሪካ ኣብ ልዕሊ ዝተወሰነ እታው ፍርያት ካናዳ ክተጽድቆ ዝመደበት 50 ሚእታዊት ተወሳኺ ቀረጽ ተግባራዊ ገይራቶ። ኣብ ሞንጎአን ክካየድ ዝጸንሐ ዝርርብ ትማሊ 21 ነሓሰ ብዘይፍረ ድሕሪ ምዝዛሙ እያ ኣሜሪካ ነዚ ልዕሊ 20 ቢልዮን ዶላር ዝግመት ንግዳዊ ቀረጽ ወሲና ዘላ። ነቲ ስጉምቲ ብትሪ ዝኾነነ ቀዳማይ ሚኒስተር ካናዳ ማርክ ካርኒ፣ ሃገሩ ተመጣጣኒ ምላሽ ክትህበሉ ምዃና የጠንቅቕ ስለ ዘሎ፣ ንግዳዊ ዘይምቅዳው ክልቲኤን ሃገራት መሊሱ ክኸርር ከም ዝኽእል ይእመት። እዚ ነቢት፣ ሲሚንቶ፣ ጸባን ስጋን ዝርከቦ ፍርያት ዘጠቓልል ቀረጽ፣ ልዕሊ 5 ሚእታዊት ካብቲ ኣሜሪካ ኣብ ዝሓለፈ ዓመት ካብ ካናዳ ዝገበረቶ ኣስታት 380 ቢልዮን ዶላር እታው ከም ዝሽፍን ጸብጻባት የረድኡ። ልዑል መጠን ቀረጽ፣ በይናዊ እገዳን ንግዳዊ ክርዳናታትን ካብ ቀንዲ ጠንቅታት ቁጠባዊ ምንቁልቋል ምዃኖም ክኢላታት ይጠቕሱ። ኤውሮጳዊ ሕብረት ኣብ ልዕሊ እስራኤል እገዳ ክውሰን ከም ዝኽእል ኣሚቱ። እቲ ሕብረት ነዚ ዝገለጸ፣ እስራኤል ኣብ ምዕራባዊ ገማግም ክትሃንጾ ወጢና ንዘላ ሓደስቲ ሰፈራታት ብምቅዋም እዩ። ነዚ ዘይሕጋውን ዘይቅቡልን ክብል ዝገለጾ መደብ ኣብ ተግባር ምስ ዝውዕል፣ ንቁጠባዊ፣ ኣካዳሚያውን ጸጥታውን ጽላታት እስራኤል ዘነጻጸረ እገዳ ከም ዝውስን እዩ ኤውሮጳዊ ሕብረት ኣጠንቂቑ ዘሎ። ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬዝ፣ እቲ ውጥን ንፍልስጤማውያን ናይ ህላወ ስግኣት ምዃኑ ብምጥቃስ ከም ዝኾነኖ ይፍለጥ። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 1200 ተወሰኽቲ ሰፈራታት ክትሃንጽ እያ መደብ ኣውጺኣ ዘላ። መራሕቲ ብሪጣንያ፣ ጀርመን፣ ፈረንሳ፣ ኢጣልያ፣ ካናዳን ኤውሮጳዊ ሕብረትን ብ20 ነሓሰ ኣብ ዘውጽእዎ ሓበራዊ መግለጺ፣ እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ብምውቃስ፣ ኣብ ተግባር ከይውዕል ምትሕስሳቦም ዝዝከር እዩ። መንግስቲ ካሜሩን ብዘይሕጋዊ መንገዲ ክነጥፋ ዝጸንሓ ኣስታት 200 ትካላት ዕደና ወርቂ ኣብ ትሕቲ ቁጽጽር ከም ዘእተወ ኣፍሊጡ። ልዕሊ 95 ሚእታዊት ካብተን ኩባንያታት ብወጻእተኛታት ዝውነና ምዃነን ዝገለጸ እቲ መንግስቲ፣ ንጥፈታተን ብቕጽበት ደው ከብላ ኣዚዙ ኣሎ። መንግስቲ ካሜሩን ድሕሪ እቲ ስጉምቲ ዘይሕጋዊ ንጥፈታት ዕደና ንምግታእ ሓድሽ ኣሰራርሓ ከም ዘተኣታቱ ኣፍሊጡ። ኣብ ሓያሎ ሃገራት ማእከላይን ምዕራብን ኣፍሪቃ ተኸሲቱ ዘሎ ጸጥታዊ ዘይምርግጋእ ንዘይሕጋዊ ንጥፈታት ዕደና ምቹእ ባይታ ከም ዝፈጠረ ናይ ቀረባ ተዓዘብቲ የረድኡ። ህዝባዊት ሪፓብሊክ ቻይና ኣብ ቀዳማይ ፍርቂ 2026 ምስ ኣባላት ቁጠባዊ ውድብ ኤስያ ፓሲፊክ ማለት ኣፔክ ዘካየደቶ ንግዳዊ ምልውዋጥ ምስ ናይ ቅድሚኡ ዓመት ንተመሳሳሊ ኣዋርሕ ክነጻጸር እንከሎ ብልዕሊ 20 ሚእታዊት ከም ዝዓበየ ጸብጻባት ሓቢሮም። ቻይና ኣብ ዝሓለፈ ሸውዓተ ኣዋርሕ ምስ ኣባላት እቲ ዞባዊ ቁጠባዊ ውድብ ኣስታት 2.7 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እቶም ጸብጻባት ገሊጾም። ሜካኒካዊ፣ ኤሌክትሮኒካዊ፣ ቴክኖሎጂካዊ፣ ሕርሻዊ ከምኡውን ጸዓት ካብቶም ዝለዓለ ንግዳዊ ምልውዋጥ ዝተኻየደሎም ፍርያት ምዃኖም ተፈሊጡ። ንኣሜሪካ፣ ቻይናን ሩስያን ዝርከበን 21 ኣባላት ዝሓቁፍ ቁጠባዊ ውድብ ኣፔክ ኣስታት 60 ሚእታዊት ዓለማዊ ቁጠባን ልዕሊ ፍርቂ ዓለማዊ ንግዳዊ ምልውዋጥን ከም ዝሽፍን ይሕበር። ኣባላት ናይዚ ኣብ 1989 ዝተመስረተ ግዙፍ ውድብ፣ ኣብ ዝሓለፈ ዓመት ኣብ ንሓድሕደን ልዕሊ 26 ትሪልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ኣህጉራዊ ጸብጻባት ንግዲ የነጽሩ። ኣብ ናይጄርያ ብ20 ነሓሰ ብዘጋጠመ ሓደጋ ምጥሓል ጀልባ ልዕሊ 50 ሰባት ከም ዝሞቱ ካብቲ ከባቢ ዝተፈነወ ዜና ኣረዲኡ። እታ ልዕሊ 80 ሰባት ጽዒና ከም ዝነበረት ዝተገልጸት ጃልባ ኣብ ሰሜናዊ ምዕራብ ናይጄርያ ኣብ ዝርከብ ፈለግ ትንቀሳቐስ ኣብ ዝነበረትሉ እዋን እያ ዛጊት ጠንቁ ብዘይተነጸረ ምኽንያት ነቲ ሓደጋ ከም እተቓልዐት ተገሊጹ። ኣብቲ ከባቢ ዝነበረ ሕማቕ ኩነታት ኣየርን ልዕሊ ዓቐን ጽዕነትን ጠንቂ ናይቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ናይጄርያ ኣብ ዝሓለፈ ወርሒ ሰነ ብዘጋጠመ ተመሳሳሊ ሓደጋ እውን ልዕሊ 30 ሰባት ከም ዝሞቱ ጸብጻባት የረድኡ። ማእከል ምርምር ጠፈር ኣሜሪካ ናሳ ኣብ ወርሒ ቀዋሚ መደበር ንምህናጽ 20 ቢልዮን ዶላር ክስልዕ ምዃኑ ሓቢሩ። በዚ ሓድሽ ውጥን መሰረት ናሳ ኣቐዲሙ ኣብ ዙርያ ወርሒ ዘንሳፍፍ መደበር ጠፈር ንምህናጽ ዝነበሮ ውጥን ክስርዞ ምዃኑ ተፈሊጡ ኣሎ። እዚ መስርሕ ህንጸቱ ኣብ ውሽጢ 7 ዓመታት ክዛዘም ትጽቢት ዝግበረሉ ዘሎ ብዓይነቱ ፍሉይ ዝኾነ ፕሮጀክት ጠፈርተኛታት ንነዊሕ ግዜ ኣብ ወርሒ ክጸንሑን ምርምር ከካይዱን ከኽእሎም እዩ። እዚ ከምዚ ኢሉ እንከሎ፣ እቲ መደበር ኣብ መጻኢ ናብ ፕላኔት ማርስ ንዝግበር ናይ ምርምር ጉዕዞ ከም መበገሲ ኮይኑ ከገልግል እዩ። ብኻልእ ወገን፣ እቲ ውጥን ኣብ መንጎ ኣሜሪካን ቻይናን ኣብ መዳይ ጠፈር ንዘሎ ውድድር መሊሱ ከበርኾ ከም ዝኽእል ይእመት። ኣብ ፔሩ ትማሊ 21 ነሓሰ 7.2 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም እተኸስተ ማዕከናት ዜና ኣቃሊሐን። በቲ ኣብ ማእከላይ ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ተገሊጹ። ክኢላታት ስነ ምድሪ ፔሩ ተወሳኺ ምንቅጥቃጥ ክኽሰት ከም ዝኽእል ብምእማት፣ ነበርቲ ናይቲ ከባቢ ክጥንቀቑ ተሓሳሲቦም ኣለዉ። ፔሩ ብብዝሒ ሓደጋታት ምንቅጥቃጥ ምድሪ ኣብ ዝኽሰተሉ ጂኦግራፊያዊ ክፋል ዓለምና ከም እትርከብ ይጥቀስ። ኣብ ዝሓለፈ ቅንያት ኣብ ጎረቤታ ኮሎምቢያ ብዝተኸስተ 7.4 ሬክተር ምንቅጥቃጥ ምድሪ ልዕሊ 280 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝሰዓበን ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ሃገራዊ ዋዕላ ሕርሻዊ መጽናዕትታት ኤርትራ ኣገዳሲ መጽናዕታዊ ወረቓቕቲ ከም ዝቐረበ ተሳተፍቲ ገሊጾም። ኣብ ንኡስ ዞባ ዓዲ ቀይሕ መደብ ውህለላን ንኡስ ልቓሕን ንምዝርጋሕ ይስራሕ ኣሎ። ኣብ ኣስመራ እትርከብ ቤት ትምህርቲ ደንደን ንብሉጻት ተምሃሮን መምህራንን ሸሊማ። ኣሜሪካ ኣብ ልዕሊ ዝተወሰነ እታው ፍርያት ካናዳ ክተጽድቖ ዝመደበት ወሰኽ ቀረጽ ተግባራዊ ገይራቶ። ኤውሮጳዊ ሕብረት ኣብ ልዕሊ እስራኤል እገዳ ክውስን ከም ዝኽእል ኣሚቱ። መንግስቲ ካሜሩን ብዘይሕጋዊ መንገዲ ክነጥፋ ንዝጸንሓ ትካላት ዕደና ወርቂ ኣብ ትሕቲ ቁጽጽር ኣእትዩ። ንምክትታልኩም ነመስግን። ምስ ተረፍ መደባት ኤር ቲቪ ክሓድገኩም። ብወገነይ ግን ብሩኽ ምሸት።